ሰላም ተከታተልቲ ፍናን አብ ኢንፎቴክ ከመልኹም ከመትኾኑ አነ እግዚአብሔር መስገን በጣም ጽቡቃለሁ ንስሁን ጽቡቅትሉ በዓል ሙሉ ተስፋ ሕራይም በአር ቻነልኩም ፍናን አብ ኢንፎቴክ መደባትና ንምዕባይ ኩሉ ጊዜ አብ ሓያል ፃዕሪና ንርከብ ናቱ ውፅኢት ድማ ካብ ብሎሚ ሰሙናዊ ሓደ ጊዜ ወይ ክልተ ከከም ኩነታቱ ርኢና ነቕርባ ሞዛይክ ጥዕና ዝተሰሜት ብበዓል ሞያ ጥዕና ተዳልያ እተቐርበልኩም መደብ ካብሎሚ ከንጅም ራእይና ምክትታልኩም ምሳና ይኹን እናበልኩ ዝዕድመኩም ፍናን ገብረ ትንሣኤ ኣዳላዊ ናይዚ መደብ እዚ ኤኤፍጂ እዩ ምክትታልኩም ምሳና ይኹን። ክቡራት ተኸታተልትና ኣብዚ ናይ ሎም መደብና ሰለስተ ኣርእስታት ኢና ከም ትንክፍ። እታ ቀዳመይቲ ስእነት ድቃስ ልብን ሓንጎልን ዘደቅስ ትብል ክትኮን ከላ፣ እታ ካልአይቲ ውዑይ ሻሂ ንናይ ሻሕለለ ካንሰር የቃልዕዩ ተባሂልሉ ክትብል ከላ፣ ሳልሰይቲ መደብና ድማ ዝበለፀ ግዜ ንዝበለፀ ፆታዊ ርክብ ንምስትምቓርን ብመንፅር መፅናዕታዊ ፅሑፍ ክንደይ ግዜ ፆታዊ ርክብ ኣብ ሶምን ክግበር ኣለዎ ዝብልን ካልእን ኣርእስታት ብምሓዚና ንሎሚ ብሓደ ክንሓብር ሰናይ ምክትታልና። ቀዳማይ ስእነት ድቃስ ልብን ሓንጎልን ዘደቅስ። ስእነት ድቃስ ንኣእምሮ ንኣካላትን ዝሃሲ ዓለም ለኻዊ ፀገም እዩ። ኣብ ዩኒቨርሲቲ ፔንሲልቬንያ ሕብራት መንግስታት ኣሜሪካ ዝተኻየደ መፅናዕቲ ከም ዝሕብሮ ዓመታዊ ሓደ ካብ ኣርባዕተ ኣሜሪካውያን ብናይ ሓፂር ግዜ ዝፀንሕ ስእነት ድቃስ ከም ዝጥቁዑ ተሓቢሩ። ካብዚኦም እቶም 3 ርብዒ 3 ኣብ 4 ናብ ንቡር ናይ ድቃስ ግዜኦም ክምለሱ ከለዉ ቶም ዝተረፉ ሓደ ርብዒ ግና ነዊሕ ግዜ ዝፀንሕ ስእነት ድቃስ ማዕብሉ ወሲኹ የረድእ። ካልኦት ኣብ ቻይና ዝርከቡ ተመራመርቲ ናይ ቻይና ካዶሪ ባዮ ባንክ ዝተባህለ መፅናዕታዊ ጉጅለ ሓበሬታ ወሲዶም ዝገበርዎ መፅናዕቲ ስእነት ድቃስ ማለት ኢንሶሚንያ፣ ጠንቂ መትነ፣ ልባዊ ሕማም፣ ካርዲዮቫስኩላር ዲዚስ ምዃኑ ኣብሪሆም ኣለዉ። እቶም ተሳተፍቲ ናይዚ መፅናዕቲ እዚ ዕድሚኦም ካብ 30 ክሳብ 79 ዝርከብ ኮይኑ ኣብቲ መፅናዕቲ ክሳተፉ ከለዉ ዝኾነ ሕማም ውቃዕ ልቢ፣ ርታታ ኮይ ድማ ሕማም ውቃዕ ሓንጎል፣ ስትሮክ ኣይነበሮምን። ኣብዚ ሓድሽ መፅናዕቲ እዞም ተመራመርቲ 3 ምልክታት ናይ ስእነት ድቃስ እዮም ኣፅንዮም። ንሳቶም ድማ ድቃስ ንክወስደካ ምግዳል ወይ ዕረፍቲ ዘለዎ ድቃስ ዘይምድቃስ ብተደጋጋሚ ካብ ድቃስ ከምትሳእ ከይነግሆ ከሎ ምብርባር ሰዓት 5 ወጋሕታ ዝጅምር ኣብ እዋን ቀትሪ ኣተኩሮ ንምግባር ምቅላስ ብሰንኪ ዝተዘርገ ድቃስ እዮም። እቲ መፅናዕቲ ከም ዘነፅሮ 11 ሚእታዊት ናይቶም ተሳተፍቲ ናይ ድቃስ ክወስደካ ምግዳል ወይ ድማ ዕረፍቲ ዘለዎ ድቃስ ዘይምድቃስ ምልክታት ከርእዩ ከለዉ እቶም 10 ሚእታዊት ብንግሁ ንክበራበሩ ከም ዝሽገሩ 2 ሚታዊት ድማ ኣብ እዋን ቀትሪ ኣተኩሮ ንምግባር ዓቕሚ ከም ዝጎድሎም ኣርእዮም። እዞም ተመራመርቲ ነቲ ኣብዚ መፅናዕቲ ዝሳተፉ ወለንታውያን ን10 ዓመታት ዝኸውነዮም ተኸታቲሎሞ። ኣብዚ ግዜ እዚ ድማ ካብዞም ተሳተፍቲ ከባቢ 132 ሰባት ሕማም ወቕዕ ልቢ፣ ሃርት ኣታክ፣ ሕማም ወቕዕ ሓንጎል፣ ስትሮክ ከም ዘማዕበሉ ሓቢሮም። ብተወሳኺ ኣብዚ መፅናዕቲ እዞም 3 ልዕሊልና ዝረኣናዮም ምልክታት ኣብ ሓደ እዋን ዝነበሮም ሰባት እውን ነይሮም እዮም። እቲ ዝገርም ግን እዞም ሰባት ምስ ወላ ሓንቲ ካብዞም 3 ምልክታት ዘይብሎም ሰባት ክነፃፀሩ ከለዉ 18 ሚታዊ ጅዛይድ ናይ መትነ ልብማ ሕማም፣ ካርዲዮቫስኩላር ዲዚስ ናይ ምምዕባል ተኽእሎ ዘለዎም ምዃኖም እዮም። ብተወሳኺ እቶም ድቃስ ንክወስዶም ዝጋደሉ ወይ ዕረፍቲ ዘለዎ ድቃስ ዘይድቅሱ ድማ ብ9 ሚታዊት ዝኸይድ ሕማም ውቃዕ ልቢ፣ ሃርት ኣታክ፣ ሕማም ውቃዕ ሓንጎል፣ ስትሮክ ናይ ምምዕባልን እቶም ከይነግሀ ከባቢ ሰዓት 5 ወጋሕታ ዝበራበሩ ድማ ብ7 ሚታዊት ዝዛይድ ሕማም ውቃዕ ልቢ፣ ሃርት ኣታክ፣ ሕማም ውቃዕ ሓንጎል፣ ስትሮክ ናይ ምምዕባል እቶም ኣብ እዋን ቀትሪ ኣተኩሮ ንምግባር ዝቃለሱ ድማ 13 ሚታዊ ዝዛይድ ናይ ሕማም ውቃዕ ልቢ፣ ሃርት ኣታክን ሕማም ውቃዕ ሓንጎል፣ ስትሮክ ናይ ምምዕባል ዕድል ከም ዝጎነፎም ኣመልኪቱ። ነገር ግን እዚ ውፅኢት ዝምድና ኣብ መንጎ ስእነት ድቃስ ኢንሶሚንያ፣ መትነ ልበናዊ ሕማማት፣ ካርዲዮቫስኩላር ዲዚዝ ዝሕብር ጥራይ እምበር
ኣብ መንጎዞም ክልተ ሕማማት ዘሎ ጠንቅን ሳዕቤንን ስለ ዘይገልጽ ዕሙቕ ዝበለ መጽናዕቲ ክግበር ሓደ ካብቶም ተመራመርቲ ዶክተር ሊ ማንግሊ ኣብ ቤጂን ቤኪንግ ዩኒቨርሲቲ ቻይና ኣዘኻኺሩ። ውዑይ ሻሂ ነናይ ሸሓለለ ካንሰር የቃልዕዩ ተባሂሉ ካንሰር ናይ ሸሓለለ መግቢ ፈሳሲ ካብ ጎረሮ ናብ ክሳዕ ዝመሓላለፈሉ ትቦ ዝመስል ክፋል ኣካላት እዩ። እዚ ካንሰር እዚ ነዚ ክፋል እዚ ዘጠቅዕ ሕማም ናይ ካንሰር ኮይኑ ከም ምፅጋም ኣብ ግዜ ምውሓጥ፣ ክብደት ምጉዳል፣ ቃንዛብ ከባቢ ጎረሮ፣ ደረቕ ሰዓልን ደምምላስን ዝኣመሰለ ምልክታት የጠቓልል። ኣብ ዓለማዊ መጽሔት ናይ ካንሰር ኢንተርናሽናል ጆርናል ኦፍ ካንሰር ዝወፃ ሓድሽ መፅናዕቲ ከም ዝገለጾ ኣዝዩ ውዕሻ ምስታይ ንናይ ሸሓለለ ካንሰር ዘቃልዕ ምዃኑ እዩ። ኣብ ኣሜሪካ ዝርከብ ማሕበር ናይ ካንሰር ኣሜሪካን ካንሰር ሶሳይቲ ከም ዝገለጾ ኣብ 2019 ጥራይ ከባቢ 17650 ሰባት ሓድሽ ናይ ሸሓለለ ካንሰር ከም ዘማዕበሉ፣ ካልኦት 16,000 ድማ ኣቐዲሞም ነዚ ሕማማ ማዕቢሎም ዝነበሩ ካብዛ ዓመት እዚኣ ከም ዝሞቱ እዩ ዝግለጽ። ቀጺሉ እቲ መጽናዕቲ ዝገርም ካብዞም 17,650 ሓድሽ ናይ ሸሓለለ ካንሰር ዘማዕበሉ ሰባት እቶም 23,530 ሰባት ኣብ ውሽጢ ዝቕጽላ 5 ዓመታት ዝሞቱ ምዃኖም እዩ። ገለ ተመራመርቲ ከም ዝሕብርዎ እውን ሸሃ ጥራይ ዘይኮነስ ዝኾነ ውዒ ፈሳሲ ነጥዕናና ጽቡቕ ስለ ዘይኮነ ኣዝሒልና ክንሰትዮ ከም ዘለና እዮም ዝመኽሩ። ከምቲወሳኺ ግን ካብዚ ክንርድኦ ዘለና ናይ ሸሓለለ ካንሰር ብውዒ ሻሂ ጥራይ ዝመፅእ ዘይምዃኑ እዩ። ውዒ ሻሂ ምስከም በዓል ልዕሊ 55 ዓመት ምዃን፣ ከምኡውን ብዙሕ ግዜ ኣሲድ ካብ ከስዐ ናብ ሸሓለለ ምዝፈስስን ኣብ ክንዲ ብብዝሒ ኣእምልትን ፍረታትን ምብላዕ፣ ብብዝሒ ዝተመስርሐ ስጋ ከም ቶስት በርገር ምብላዕን ዝኣመሰሉ ካልኦት ረቋሒታት ተደሚሩ እዩ ንናይ ሸሓለለ ካንሰር ዘቃልዓና። እቲ ዝገርም ግና መብዛሕትኦም ኣብ ናይ ሸሓለለ ካንሰር ኣተኪሮም ዝግበሩ ዘለዉ መፅናዕትታት ኣብቲ ተሳታፋይ ተወኪልካ ክንደይ ግዜ ንመዓልቲ ውዕሻት ሰት እናበልካ ብምንባሩ ቁርብ ምድንጋር ከይፈጥር ስክፍታ ከም ዝነበረን ሓደ ካብ ተመራመርቲ ናይ ዝዓውዲ ዶክተር ፋርሃርድ ኢስላሚ ናይ ኣብ ኣሜሪካ ዝርከብ ማሕበር ካንሰር ዳይረክተር ክፍሊ ካንሰር መፅናዕታዊ ክትትል ይገልጽ። ካብዚ ተበጊሶም ድማ ኣብቲ ዝገበርዎ ዳሕረዋይ መፅናዕቲ ኣብ ክንዲ ኣብ ናይ ተሳታፋይ ዝኽሪ ስምዒት ወይ ርኢቶ ምምርኳስ ኣብ ምዕቃን ምቆት ናይቲ ሻሂ እዮም ኣተኪሮም። እዚ ማለት ድማ ኣብ ክንዲ ንዝሓመሙ ሰባት ብኸመይ ሓሚምካ ኢልካ ካብኦም ሓበሬታ ወሲድካ መፅናዕቲ ምስልሳል፣ ብወለንቶኦም ኣብቲ መፅናዕቲ ዝሳተፉ ሰባት ኣምፂኢካ ንንውሕ ዝበለ ዓመታት ክትከታተሎም ማለት እዩ። ዶክተር እስላሚንን መሳርሕቱን ካብ 4 ክሳብ 75 ዝዕድሚኦም ከባቢ 50,000 ሰባት እዮም ኣብዚ መፅናዕቲ ተሳቲፎም። ካብ 2004 ክሳብ 2017 ድማ ንልዕሊ 10 ዓመታት እዚ ሕክምና ምክትታል ገይሮምሎም። ካብዚኦም ድማ 317 ሰባት ናይ ሸሓለለ ካንሰር ማዕቢሎም። እቶም ተመራመርቲ ነቲ ሙቐት ናይ ሻሂ ብጣዕሚ ውዑይ እዚ ልዕሊ 60 ዲግሪ ሰንቲግሬድ ከምኡውን ልብጥ ዝበለ ትሕቲ 60 ዲግሪ ሰንቲግሬድ ኢሎም እዮም ካብ ክልተ ፈሊሞ። ከምተወሳኺ ኣብ ግምት ዘእተዎ እውን ካብ ምቕዳሕ ክሳብ ምስታይ ናይቲ ሻሂ ዘሎ ግዜ እዩ። እዚ ድማ እቶም ነቲ ሻሂ ብውዕዩ ምስተቐድሐ ጠምጠም ኢሎም ዝሰተይዎ ካብቶም ብውዕዩ ምስተቐድሐ ካብ 2 ክሳብ 6 ደቓይ ክሳብ ዝዝሕል ዝፅበዩ ሰባት ንላዕሊ ናይ ሸሓለለ ካንሰር ናይ ምምዕባል ዝዓበየ ዕድል ከም ዘለዎም እዩ። ልዕሊ ኩሉ እቲ መፅናዕቲ ዘተኮረሉ ግና ብዙሕ ናይቲ ዝስተ ውዒሻ እዩ። መዓልታዊ ክሳብ 700 ሚሊ ሊትር ዝበፅሕ ውዒሻ ምስታይ ብምንፅፃር ምስቲ ልቡጥ ወይ ድማ ዝሑል ሻሂ ብምስታይ ንምምዕባል ናይ ሸሓለለ ካንሰር ብ90 ሚታዊት ከም ዘዕበየ እዩ። ኣብ መወዳእታ ዶክተር ፋርሃርድ ብዙሓት ሰባት ከም ሻሂ፣ ቡን፣ ካልኦት ፈሰስቲ ብውዒ ምስታይ ባህታ ይፈጥረሎም ይኸውን እዩ። እንተኾነ ግና መፅናዕትታትና ከም ዘነፅሮ ኣዝዩ ውዒ ሻሂ ምስታይ ንናይ ሸሓለለ ካንሰር ከም ዘቃልዕ እዩ። ስለዚ ኩሎም ከም ሻሂ ዝኣመሰሉ ፈሰስቲ ኣብ ክንዲ ብውዕዮም ምስታዮም ክሳብ ዝዝሕሉ ክንፅበዮም ይግባእ ክብል እዩ ዘረብኡ ዝድምድም።
ሳልሳይ ናይ መወዳእታ ነጥብና ዝበለፀ ግዜ ንዝበለፀ ፆታዊ ርክብ ምስትምቓር ዝብል እዩ ትርጉም ፆታዊ ርክብ ንመፃምቲ ወይ ንሰብሓዳር እንታይ ምዃኑ መቸም ሰፊሕ መግለፂ ዘድልዮ ኣይኮነን ፆታዊ ርክብ ክበሃል ከሎ ብቐንዱ እውን ዝተፈላለየ ሰባት ኣብ ሂወቶም ዝተፈላለየ ትርጉም ከም ዘለዎ እዮም ዝዛረቦም ገሊኦም ፆታዊ ርክብ ንግዜያዊ ባህታ መርከበይ ክጥቀምሉ ከለዉ ዝበዝሑ ግና ምስ መፃምቶም ዘስተማቕርዎ ፅጋዊ ርክብ ኪነ ግዜዊ ዕግበት ንውላድን ናብራን ዝዓለመ ምዃኑ ይዛረቦ ሕጂ ግና ብዛዕባ ትርጉም ፆታዊ ርክብ ዘይኮነስ ብዛዕባ መፃምቲ ወይ ሰብ ሓዳር ክንደይ ግዜኦም ፆታዊ ርክብ ኣብ ሰሙን ክገብሩ ዘለዎም ንክንደይ ግዜ ኸ ፆታዊ ርክብ ክፀንሕ ዘለዎ ዝብል መፅናዕታዊ ፅሑፍ ተሰኒና ኢና ክንሪኢኹም ፍጥን ብመንፅር መፅናዕታዊ ፅሑፍ ክንደይ ግዜ እዩ ፆታዊ ርክብ ኣብ ሰሙን ክግበር ዘለዎ መብዛሕትኡ ግዜ ብዛዕባ ፆታዊ ርክብ ክዝረብን ከሎ ብዙሓት ሰባት ንፅር ዝኾነ ብዝሒ ናይ ፆታዊ ርክብ ኣይነግሩን እዮም ገሊኦም ክልተ ግዜ ክብሉ ከለዎ ገሊኦም ድማ ለይቲ ጥራይ ክፍፅም ኣለዎ ይብሉ ገለ ከዓ ዋ እንታይ ሕቱ እዚ መግቢ ድዩ መዓልታዊ ዝውሰድ ኣብ ሳለስተ ወይ ራብዕቲ እተኾነ እኹል እዩ ክብሉ ይምግቱ ግን እዚ ሕቶ ብመፅናዕታዊ ፅሑፍ ክንሪኦ ከለና ልክዕ ዝኾነ መልሲ ንረኽበሉ ኢና ብመንፅር ኣብ 2017 ኣብ መዝገብ ፆታዊ ባህሪ ኣርካይቭስ ኦፍ ሴክሽዋል ቢሄቪር ዝበሃል ናይ ጥዕና መፅሄት ከም ዝተሰነደ ሓደ እኹል ሰብ ኣብ ዓመት 54 ግዜ እዚ ማለት 4 ወይ 5 ግዜ ኣብ ወርሒ ሶሪ መፃምቲ ዳርጋ ሓንቲ ግዜ ብሰሙን ማለት እዩ ኮ ፆታዊ ርክብ ክፍፀም ዘለዎ ኣብ 2015 ናብ ሳይንስ ማሕበራዊ ኣእምራዊ መንነት ሶሻል ፊዚዮሎጂካል ኤንድ ፐርሶናሊቲ ሳይንስ ዝብል መፅሄት ተመራመርቲ ከም ዝፅሓፍዎ ኣብ ሰሙን ሓንቲ ግዜ ጥራይ ፆታዊ ርክብ ዝገብሩ መፃምቲ ሕጉስ ዝምድና ከም ዘለዎም እዩ እንትኾነ 2 ወይ 3 ግዜ ኣብ ሰሙን ፆታዊ ርክብ ምግባር እውን ፀገም ከም ዘይብሉን ንኣካላዊ ብቕዓትና ከም ዘይፀልዎን ወሲኾም ይረድኡ ካብዚ ክንርድኦ ዘለና ግና መፃምቲ ብዙሕ ዘይኮነሲ ኣብ ሓጎስ ናይ ክልቲኦም ኣተኪሮም እዮም ክረዳድኡ ዘለዎም ከምቲ ራፊ ብሌክ ናይ መፃምቲ መማኸርን ናይ ባልቲሞር ናይ ፍወሳ ማእከል ዳይረክተርን ከም ዝበሎ ንዓኻን ንመፃምትኻ ንምቹ እተደኣ ኮይኑ እከለ ግድን ብብዙሒ ከተተኩር የብልካ ኣብ ሳልሳይ ኣብ ትካል ኪንሰይ ናይ ኢንድያና ኣሜሪካ ዝተገብረ መፅናዕቲ ግና ተመራመርቲ ብግዜዮም ክኸፋፍልዎ ፈቲኖም ንሱ ድማ ትሕቲ 30 ዓመት ዘለዉ 112 ግዜ ኣብ ዓመት 2 ወይ 3 ግዜ ኣብ ሶሙን መስዕድሞ ምውሳኽ ግና እቲ ኣሃዝ እናጎደለ ከም ዝኸይድ ወሲኾም ይረድኡ እዚ ማለት ካብ ዕድመ 30 ክሳብ 39 ዘለዉ 86 ግዜ 2 ግዜ ብሰሙን ምዃኑ እዩ ካብ ዕድመ 40 ክሳብ 49 ዘለዉ ድማ 69 ግዜ ዳርጋ 2 ግዜ ብሰሙን ካብ 50 ሱሳታትን ዝርከቡ ድማ 52 ግዜ ሓደ ግዜ ኣብ ሰሙን ማለት እዩ እዚ ግዜ ክንርድኦ ዘለና ዕድመ እናወሰኽና ንከይድ ከለና ፀቕጥን ምሽቓልን ከምኡውን ምስ ዕድመ ዝመፁ ሕማማትን ንኣካላትና ኣሉታዊ ፅልዋ ስለ ዘምፅሉ እቲ ናይ ፆታዊ ርክብ ድሌታት እናጎደለ ይኸይድ ማለት እዩ ከም መፃምቲ ግና እቲ ናትና ዓላማ ሕጉስ ዝምድና ምፍጣር እምበር ኣተኩሮና ኣብ ፆታዊ ርክብ ጥራይ ከም ዝኸውን ምግባር ኣይኮነን ፆታዊ ርክብ ንክልቲኦም መፃምቲ ሓጎስ ከምፅእ ይግባእ ክልቲኦም ተመራምርቲ ናይ ዝምድና ዘሰማምዑሉ ሓቂ እውን ሕጉስ ዝምድና እዩ ናብ ፅቡቕ ፆታዊ ርክብ ዝመርሓካ እምበር ፅቡቕ ፆታዊ ርክብ ናብ ሕጉስ ዝምድና ከም ዘይመርሕ ይዛረቦ ኣብ መወዳእታ ንስኻን መፃምትኻን መጀመርያ ዝምድናኹም ሕጉሳብ ምግባር ከተተኩሩ ይግባእ እዚ ማለት ብዛዕባ ህልው ኩነታት ዝምድናኹም ተዘራሪብኩም ብዛዕባ ምዕባለታታትኩም ብዘይሕብእብእ ተዘራርቡ ብዓብኡ ግና ንሓድሕትኩም ዘይምውን ጅጃልን ጥዑይ ዝምድና ክህልወኩም ይሕግዝ ክብሉ ኣብ መወዳእታ እቶም ተመራምርቲ ይምዕዱ ብዙሕ ስሕራ ይርኢና ፃንሖት ከ ዝብል ሕቶ ክመፅእን ኣይግድን እዩ ኣብ ጥዕና ዝተመርኮሰ መፅናዕታዊ ፅሑፍ ሕጁን ብልክዕ ክህደይ ግዜ እዮም መፃምቲ ፆታዊ ርክብ እናገበሩ ክፀንሕዎ ዘለዎም ዝብል ሕቶ መልሲ ኣለዎ ንሱ ድማ ካብ 5.4 ደቃይቕ ዝብል እዩ ሓንሳብ ሓንሳብ ኩላትና ብዛዕባ እዚ ኩነታት ንሓስብ ኢና ፆታዊ ርክብ እናፈፀምና ክንደይ ዝኣክል ደቃይቕ ንፀንሕ ኣለና ይቕሬታ ሰዓታት ትፀንሑ እንተለኹም ክትግረሙ ግና ንሕና ተራ ሰባት ጥራይ ዘይኮናስ ወላ እውን ክኢላታት ናይ ዝዓውዱ እውን ከብናትና ሕቶ ከም ዘለዎም እዩ ዶክተር ብራንዳን
ኣብ ዩኒቨርሲቲ ኪንግስላም ኣብ ዘ ኮንቨንሽን ዝብል መጽሔት ጽሒፉ ነይሩ። ከም ተመራማራይ ናይዚ ዓውዲ ተመሳሳሊ ሕቶ እዩ ዘለኒ። ግዜ ጻንሖት ናይ ፆታዊ ርክብ ክንደዩ እናበልኩ ድማ ይግረሚ። ቀጻሊ ድማ ግዜ ናይ ንጹር ፆታዊ ርክብ ንክፈልጥ ክብድ ይብል ማለት ካባይ ከምዝጅምር ይኸብደኒ። ንኣብነት ካብ ምስዓም፣ ካብ ምድርዛዝ ወይ እውን መትለናብ ርሕሚ ዝኣትወሉ ግዜ ነዚ ነገር እዚ ቀሊል ርድኡ ክንገብሮ ድማ ኣብቲ ግዜ መትሎ ወዲ ተባዕታይ ኣብ ርሕሚ ዝኣትወሉ ግዜ ኢና ተኩርና ይብል ብዛዕባ መፅናዕቱ ክገልጽ ከሎ ዶክተር ብራንዳን ኣብ 500 መፃምቲ ዝገበረ መፅናዕቲ ከም ኣብነት እንተወሲድና እቲ ወዲ ተባዕታይ መትልኡ ኣብ ርሕሚ ጓል ኣንስተይቲ ምስ ኣተወ ነታ ዝቐረብናሉ ሰዓት ከበግሳ ይሕተት። ወዲ ተባዕታይ ተፈጥራዊ ስርሑ ምስ ወደአ ድማ ነታ ሰዓት ደው ከብላ ደጊመ ይሕተት። እቲ ስራሕ ብተዛማዲ ዝሕፍር እዩ ማለት ነቲ ሰብ መትልኻ ኣብ ርሕሚ ምስ እተኸዮ ነታ ሰዓት ኣጀምራ ምስ ወዳእካ ድማ ድወብላ ክትብሎ ቀሊል ኣይኮነን። ኣማራፂ ስለ ዘይነበረና ግብኸም ኢና ክንሕዞ ጀሚርና ይብል። ብዝኾነ ሰብ እዚ ዓይነት ኣሰራርሓ እዚ ንኹነት ኣእምሮ ሙድ ናይቲ ፆታዊ ርክብ ዝገብር ዘሎ ሰብ ክሃስ ይኽእል ኢሉ ክሓስብ ይኽእል እዩ። ብገለ ሸነኹ ነቲ ግዜ ብልክዕ ይገልፆ ይኸውን፣ ግን ሳይንስ ኩሉ ግዜ ሙሉእ ወይ ልክዕ ኣይኮነን። እዚ ድማ እቲ ዝበለፀ ክንገብሮ እንኽእል እዩ። ኣብቲ ዝተገብረ መፅናዕቲ እቲ ግዜ ካብ 33 ሰከንድ እዚኦም ምናልባሽ ቅድሚ መፍሳስ ዘጋጥሙ እዮም ዝኾኑ ክሳብ 44 ደቃይቕ ተዓፊትሎም ዝበፅሑ ነይሮም ይብል። እቲ ማእከላይ ጨንሖት ናይ መብዛሕትኡ ተሳታፋይ ግና 5.4 ደቃይቕ እዩ። ካልእ ኣብዚ መፅናዕቲ እዚ ብቱርካውያን ተመራመርቲ ካብ ኢርሽስ ዩኒቨርሲቲ ዝተረኽበ ልዕሊ ክብደት ዝኾኑ ሰባት ኣብ ግዜ ፆታዊ ርክብ ዝለዕለ ግዜ ናይ መፅናሕ ከም ዘለዎም ይተረጋጊፁ። እቲ መፅናዕቲ ከም ዘነፅሮ ሓደ ዝዓበየ ከሳዕ ዘለዎ ሰብ ማለት ከሳዕ ኣብ ግዜ ፆታዊ ርክብ ብገምጋም 7.3 ደቃይቅ ክሰንሕ ምኽኣል እዩ። ኣብ መወዳእታ ግና ከስዕካ ወይ ዓቢርካ ዘይኮነሲ ኩነተ ጥዕናኻን ሕጉስ ዝምድና ምህላውካ ንናይ ፆታዊ ርክብ ፃንሖት ሂወትካ ከም ዝፀልዎን ኣብ ግዜ ፆታዊ ርክብ ድማ ነዊሕ ግዜ ክንፀንሕ ምስ መፃምትና ፍቕሪ ዝመልኦ ሂወት ክህልወና ቀንዲ ረቋሒ ምዃኑ ብምምካር እቶም ተመራምርቲ ዘረብኦም ይዛዝሞ። ኣዳላዊ ኤኤፍጂ ምንጪ ዝተፈላለዩ ናይ ጥዕና መፅሄታት። ክቡራት ተኸታተልቲ መደብና፣ ዕላማ ናይዚ መደብ እዚ ዝተበገሰሉ ዝተፈላለዩ ሕማማትን ጠንቆምን ሳዕቤናቱን ብምንፅፃር መፅናዕታዊ ፅሑፋት ብምድህሳስን ኣብ መወዳእታ ነዚ መደብ ብፅሞና ተኸታቲልና ድማ ሓገዛት ንክንረኽበሉ እዩ። በዚ ኮይኑ በቲ እዛ ሓዳስ መደብ እዚኣ ጠቒማትክም ክትከውን ተስፋ ንገብር። ዝመፅእ ዘሎ ሰሙን ብካልእ ፍልይ ዝበለ ትሕዝቶ ክንራኸብ ኢና። ክሳብ ሽዑ ግና ሰላም ወሰናይ ዝምነየልኩም ፍናን ገብረ ትንሳኤ ባይባይ።